ሰላማት ኣሕዋት፣ ለይቲ ምድሪ ሎማዓንቲ ፍርቂ ለይቲ መፂናኩም ኣለና። ብዛዕባ ኣብ ፌስቡክ ኣዛራቢ ጉዳይ ኮይኑ ዘሎ ብዛዕባ ሓፍትና ወን ከዓ ተዋሳኢት ዊንታ ኣበራ እዩ። ኦኬ፣ ሼር ንበሎ ምእንቲ ኩሉ ዝምልከቶ ኣካል ነዛ ጉዳይ እዚኣ ክሰምዓን ክፈልጣን ስለ ዘለዎ ማለት እዩ። ብሕፅር ዝበለ መርሓባ፣ መርሓባ ብሩኻት። ኦኬ፣ ብዛዕባ ዊንታ ኣበራ ወን ከዓ ሓፍትና ዊንታ ኣበራ ወይ ተዋሳኢት ዊንታ ሓፍትና ድሃያ ተረኺቡ ወን ከዓ ብርግፅ እየ ሕጂ ዝዛረበኩም ዘለኹ፣ ከምዚ ቤላ ቤሎ ኣይኮነን። ኣረጋጊፅና ንዛረቦ ዘለና ጉዳይ እዩ። ስለዚ እቲ ዝምልከቶ ኣካል ኩሉ ብዛዕባ ዊንታ ሓፍትና ንዓለም ክእዊ ወን ከዓ ነቲ ስርዓት ክነግር ወን ከዓ ስርዓት ካብቲ ዘላቶ ንኸውፅኣ ምእንቲ ክንፅዕር፣ ስለዚ ኩላህና ነዛ ጉዳይ ሼር ንበላ የሕዋት። ብዝኾነ እቲ ዝነበረ መንገዳ ክነግረኩም እየ። ዊንታ ሓፍትና፣ ቤላታ ፅሕፍቲ፣ ዊንታ ሓፍትና ንስግረ ዶብ ኢላ ኣብ ተበገሰትሉ ግዜ ወተሃደራት ተኹሲ ምስ ገበሩ ታሴራ ወዲቑ። እታ ታሴራ ናይ ዊንታ ጥራሕ እያ ተወሲዳ። እቲ ዝወስዳ ዝነበረ ራሻይዳ እውን ብልክዕ ንዊንታ ካብ ሽዑ ጀሚሩ ይፈትዋ ስለ ዝነበረ፣ ንዊንታ እውን ናብ ዝኾነ ይኹን ዓዲ ከም ዘይትኸይድን ሰበይቱ ክትከውን ከም ዝገብራን እውን ይዛረባ ከም ዝነበረን ኩሉ እዚ ነገራት እዚ ሓቂ ናብ እዝኒ ፈተውቲ ወን ከዓ ናብ እዝኒ ቤተሰብ በፂሑ እዩ። ስለዚ ዊንታ ኣብዚ ሰዓት እዚ ምስ ሓደ ራሻይዳ ኣብ ውሽጢ ኤርትራ ኣደ ክልተ ቆልዑት ኮይና ብሰንኪ መድሃኒት ናይ ምርሳዕ ስድራ ቤት ምስ ስድራ ቤታ ክትራኸብን ክትድውልን ኣይትኽእልን እያ። እዛ ሰብ እዚኣ መድሃኒት እንዳሃበ ስድራኣ ከም ትርስዕ ወን ከዓ ኣብ ዘላቶ ቦታ ንዝኾነ ሰብ ንኸይትሕብር ሒዝዋ ኣሎ ጅሆ። ንሳ ጥራሕ ዘይኮነት ጓል ዓዲ ቀይሕ ሰላም ኪዳነ ትበሃል ሓፍታ እውን ኣብ ማይ ተመናይ ኣስመራ ዘላታ፣ ንሳ እውን ምስኣ ከምኡ ተጨውያ ኣላ። ስለዚ ናብ ኩሉ ሰብ ክትበፅሕ እዚኣ ሼር ንበላ። ዊንታ ኣበራ ብሂወት ኣላ። ስለዚ ዊንታ ኣበራ ትወፀሉ መንገዲ ክንፈጥር ኩላትና በብዘለናዮ ክንፅዕር። እቲ ስርዓት ምናልባት ንዊንታ ኣበራ ከም ዝሞተት እዩ ኣውሪዎ። ብልክዕ ነቶም ስድራ ጓልኩም ሞይታ ኣላ ኢሉ ኣየርድኦምን፣ ግን ብባዶ ሰለስተ፣ ብርሃነ መርትዖ ኣለካ ገለ ትብሎ ዘለኻ፣ ኣነ ሃላው ኣይኮንኩን።